سري أبز حلف كيوت المات كم بروخي عفو من دات عمو كم زحلي الكي أكلات كفلا اليوم وهدت كزرقلكي بزعمنك يوم بزعمنك يو تخحيتكي قنات غطلي تدمكي مليسكي قنات غطلي تدمكي مليسكي نازخ ولودي تشرحتات طريقي زقرمي الراي زقرماتكي زقرمي الراي زقرماتكي زقرمي الراي زقرماتكي زقرمي الراي زقرماتكي احنا زر مدفع تخايدو باي ذا واي تغري بتبي لفنا حلف 30 عام خاز تزر مدفع لهم لوقعوا لون نياتومي تعصوا لهم لوقعوا لون خزينا نفلطنا لكس لإيرتراون ل 30 عام عاتيهم يعني اسرائيل قال عامه عصوا تقب كتكون غيرهم ما مسنا اوروبا هاجرات دينا امريكا هاجرات بمقرراب تبيلف ايرترا عصوا تكون غيروا اي عصوا لهم لواقع له سم صرحوا سيراب كاليو هقدف وي بوليسي يغير وهقدف كغير كخل له ناتنا عاوم دروس لزخنا عاوم زلهم هاجرات كحجزنا بزح تنقصاصنا هنا صار غيرنا هنا قطعم خوينو امريكا توسنه حجزونا Thank you, Mr. President. We are all here. سلام تخطاتلتنا الشانل كما يكن يكون كما تكونوا سنة كتكونوا يوترو من يوتيو مچم كاب تاريخ بزح نجر نمهارو اندي زلو سلامنتاي كيقدسنا خاوخ نمهار مقنياتو تاريخ كل جزيه سلازدقم بفلاي دما تاريخ نيقرنا افريكا فلاي دما تاريخ ابي ارترا زقاتم كنتات التي بقربابتا هاجرات زمصنا ابي ارترا كل جزيه زدقاقم سلازخونه حدش نجر ون سلازي يبلو سلازي تمليسنا خلينا نبكن كلالنا ابزوا انزي اب تግራይ حوس السلام نجيسلا ابزلو وي تكنتات نيقرنا افريكا قرب تصفحي بوقا انت نبره ግን ምስናይ ሱዳን ኣብ ግምት ኢቲኻ ወላ ሓንቲ ተስፋ ዝብየለን ኣብ ኢትዮጵያ ዘሎ ኩነታት እውን ኣብ ኤርትራ ዘሎ ኩነታት ኩሉን ተሪኻ ብዙሕ ተስፋ ዝብ ኣይኮነን ጆ ኣብዚ ዋን እዚ ኣገደስቲ ዘረባታት ካብ ትግራይ ወፃሉ ብፍላይ ካብ ትግራይ ሓደ እቲ ናይ ቀደም ገብሩ ኣስራትን ሎምን ክንርኢና ካልኣይ ሓደ ጀነራል ዮሃንስ ዝበሃል ኣብዚ ቅንያት እዚ ብዛዕባ እቲ ዝሓለፈ ኩናት ምስ ፈደራል ተሰሊፉ ስለ ዝነበረ ንሱ ዝሃቦ ሓበሬታ ክንርኢና ምክንያቱ ብኻልእ ግምጣል ኮይኑ ክዛረቦ ክፍትን ስለ ዝኾነ أقدس كفالات نايت انترفيو ناتو كن سمعنا نوح سلازغوني كلهم سمعوا أين خلينا so we got to ذاكل ترايك كن سمع كن فتنا let's go please like جبرو support جبرو this channel let's go خدي حنيز بالنيرو زغنا هوين بتزيد حنا الدرجات هنا لازم نرى ناوزي محمد علنا أنا مالي كافتي تنامي بقسي حتى تجسك تزنا ولا خيدت عايز مثل لايك أتسقعت وكنا تدور موبايل زنا ولا جنا جلس كاتني حاكل تشان أساس رسم كنا تجري تجمر كله بمنجستي جز بس ناي فيدرال منجستي جز زنا ولا كوميونيكيشن جلس كان يركب تجري جز زارة الفات أو 20 يردو حق زنا زبل ويك أقرف ويك عزز زبل نسخون زارة كحسام يردو أنت نقدر يقبل زي جلب زي منجست أوفيشال سوي ناي بميديا أنا متوصل مسابقة بتجري تجري اللي سوي كله تجري اللي هو ناي تورنا سوي تاي كيدن لو زيود ناي تورنا سوي يخيد زبل من تيبلي من داير أخير من تاكيد كم تزول كوي كل تمرات نيرو شو لو جزاكوا في لمعي قريبة ما مراي قاعدة تنقريبة زرع خونا تزول كونا تنزول كونا علمون كل فلتاني هذا أنا زي لا زي كده أنت وراخد ما نعيد مرة سايبا نقول أجر نيرة هذا زرع زللي قلنا زي تعاد دما كربا تاريخ سلزمنا الصحفي بزح ديلا بزح ساعات يزولو تكمتي تبيجت كجمر نحاسة ورح نحاسة أنا كونكلود كيران يا طرنت كم زمز كونكلود زغور كله باك جراوند أيوة ناوز غنا بس لازمني ناي بوليتيكا طرنت مزازل من أي بوليتيكا خستايو كرهنتي قالي من خستايو البوليتيكا بتعاملنا نخافة مسكدة مو واحدة كورنر ناخذنا مسكدة طرنت أي تعرفين تقدم استقرائي أبز تنايت أرنت وسيت ونك تنبيه مكرر تقرأت مدة دمية جن تبعون أي طرفان زو زيا هيدا مسبة توزيع تأخذ مكرر توم لا تقرأ عدد زمر حنورو ما عليهم كده
እቶም ናይ ኣምሓራ ናይ ደቡብ ናይ ኦሮሞ ናይ ኣዲስ ኣበባ ክገዝኡ እቶም ሲኒየራት ማለት እዩ ካብኡ ናብ ተፈራዋልዋ ምካድ ይሸን ኢለ ናብ ተፈራዋልዋ ከይደ ኣቶ ተፈራ ኢለ ሓደጋ ይመፅእ ኣለዎ ከመይ እንትበልካኒ ኢለ ናተይ ኣርጊመንት ይቀርበሉ እሱ ብጣዕሚ ምእማን ይሽግሮ ኣይ ደጋጊመ ይሕዞ ሓደ ነገር ተዘይገርና ንሕልናና ንሞራልና ኣብ ገዛና ኮፍ ኢልና ሕማቅ እዩ ክነናሳይና እሞ እንታይ ነገር ኢካ ትብለኒ ኣይ ስኻ ወይ ብመለስ ደረጃ ዝዓዲ እዚ ዝመራሕካ ኢኻ ወይ ካብ መለስ ቀፂልካ ፈልጦም እያ ኖ ሳልሳይ ካልኣይ ሌየር ኮይነ ዓዲ ዝመራሕካ ኢኻ እሞ ሰባት ንፀውዕ ካብዞም ገዝኦም ኮፍ ኢሎም እኒአው ሰባት ንፀውዕ እሞ ንዘራርብ ተዘራሪብና ንቀደም ንረዳዳእ ሓደጋ ይመፅእ ኣሎ ኣነ ኣርጊሜንተይ ክቐርብ እየ ካብኡ ኣይሆፕ ክንሰማማዕ ኢና ኢለ ይሓስብ ግሩፕ ኮይና ናብ ሚድያ ንውፃእ ግሩፕ ኮይና ናብ ሚድያ ወፂና ንህዝቢ ኢትዮጵያ ሓዊ መፅሕካ ኣሎ ንብሎ ፖለቲካ ተወዲኡ ተፀንፊፉ እዩ ኢልና ያው ካሕፅረልቲ እየ ደለይ እዚኣ ንገር ይብሎ እሞ ምስኡ ዳርጋ ክንመላለስ ሓደ ሰሙን ይወስደና እሺ ይብል እሞ ንመን ንፀውዕ ይብለኒ እንደ ስኻ ኮ ዮ ሲኒየር ኢለ ክሳይ ኢለ ኣነ ኮ ጁኒየር እየ ናባኻ ኮ መፅእ ዳር ተረዲኻንስ እምበር ንከለ ንወስኽ እሞ ቀልጢፍና ኣብቲ ሓሳብ ተዘራሪብና ሚድያ ክንወፅእ ይብል እሺ ይብለኒ እሞ ካብኡ እምበር ኣነ ምሳሕ ከዳልብ ገዛይ ኣነ ንስኻን 4 ሰብ ንወስኽ ይብል እሺ ንመን ንሳሙራ ኣባዱላ ንፃድቃን ንጀቤ ንፀዋዕ እዮም ይብለኒ ፅቡቅ ኣነ ንገለይ ንፀውዕ ክብሎ ኣይክእልን ናቱ የደሊ እሱስ ክሳይ ለወ ኢለ ዝወስድ ዘለኹና ፅቡቅ ኢለ ዝኾነ ኮይኑ ሳሙራ ሺ ይብል ኣባዱላ ሺ ይብል ናይ ጀቤ ስልኪ ይስእኖ ናይ ፃድቃን ስልኪ ይረክብ ንፃድቃን ይድውለሉ መቐለ እኒኹ ይብለኒ እሞ ተፈራ እዩ ከምዚኣ ኢሉ ይፅውዕ ኣለዎ ኣገዳሲ ኣጀንዳ ኢና ይብሎ ኣይ እንደገና ናይ ጀቤ ስልኪ እውን ጠፊእኒ ትዝፈልጦ ስልክስ ጠፊእኒ ይብሎ እሞ ኣይ ኣነ ክመፅእ ይክእልን ይብለኒ እቲ ኣጀንዳ መቐለ ስለ ዝኾንካ ኣብዚ በዓል ተፈራ እዩ ክነብሎ ገዝኡ እዩ ነይሩ ግን ክነግረካ እየ እቲ ጉዳይ ጦርነት ዝኣክል ኣጀንዳ እዩ ሕማቅ ነገር ይመፅእ ኣለዎ ስለዚ ንዘራረብ ቀልጢፍና ተዘራሪብና ናብ ሚድያ ንውፃእ ለሪ ህዝቢ ፈሊጡ ይስማዕ እዚኣ እንኳን መቐለ ኮይንካ ይመፅእ ክትብል ኣሜሪካ እንተኮይንካ እውን ክትመፅእ ኣለካ ይብሎ ኣነ ቃል በዓል ብክትብልስ የብልካን ይብሎ ንኣነ ክመፅእ ይክእልን ረግደፍ ኣይክእልን በል ናይ ጀቤ ስልኪ እውን ሃበኒ ይብሎ ይበኒ ጀቤ በቲ ዝሃበኒ ስልኪ ረብኦ ብኣካል ንራኸብ ንበሃል ሞ ሓደ ቦታ ንራኸብ ኣይተፈራ ኢሉ ይኹኒ እዙይ ኣጀንዳ ኣና ኮፍ ኢልና ከም ሃገርና ንድንግፅ ሰባት ክንከውን የብልናን እንታይ ኣጀንዳ ስለ ዝበለኒ እምበር ናብኡ እየ ዝብሎም ዘለኹ ቀዲምካ ነገረና ትብለን ስለ ዘለካ ያው እዚ እዩ ሓደጋ ይመፅእ ኣለዎ ሕና ደው ነብሎ ኣይነብሎ ከም ዜጋ ከም ዓዲ ብፍላይ ከዓ ንስኹም ካብ ኣይላዓል ትመርሑ ነበርኩም ሰባት ስኽ ክንብል ካብኡ ምስ ሃገርና ክንድንግፅ ኣይግባእን ናብዚ እዩና ተፀዊዕኹም ኢኹም ይብሎ ምስ ፃድቃን ተዘራሪቦም እዮም መስለኒ ኣይ ኣይመፅን ኣነ ተዘራረቡ ንስኹም ውፅኢቱ ትነግሩና ምስ በለኒ እቲ ነገር ራብሽ ይኸውን ማለት እዩ እዚ ጀነራል ብተጋሩ ብዙሕ ዝንቀፍ ተግራዋይ እዩ ምክንያቱ ኣብ ጎኒ ፈደራል ወይ ከዓ ምስ ተጋሩ ኣብቲ ግንባር ከይዱ ስለዘይተዋግአ ንሱ ናቶም ርእቶ እዩ ንዓይ ዝምልከት ኣይኮነን ብሓፈሻ ግን ዝብሎ ዘሎ ቅድሚ እቲ ኩናት ምጅማሩ ተበግሶ ወሲዱ ከም ዝነበረ ነቲ ኩነታት ከረጋግእ ኣይ ቲንክ ብናተይ ርድኢት እቲ ኩናት እቲ ጌጋ እዩ ነይሩ ክግበር ኣይነበሮን እቲ ንሱ ዝወስዶ ኢኒሽቲቭ ድማ እቲ ወይ ተበግሶ ድማ ፅቡቅ ኢለ ዝኣምን ክንቀፅል ኢና ንዋሕ ስለ ዝኾነት እናሰገርና ክንሪኣ ኢና ንባዕለይ ግን ኣይናይ ምራፅ ይሕኒ ኩልና ኣብ ኮሚና ካብ ገፁ ሒዙስ ንህዝቢ ትግራይ ለወፅ ዝብል ሓሳብ ቀጣፍ እዩ ከም ሃገራዊ ፕሮግራምና ንስኻ ተሰዊእኻ ካልኦት ብድሕሪኻ ዘለዉ ንክነብሩ ኣይኮነ እንዲ ዕላማ ቃልሲ ናብ ኩናት ተወፈዚ ንመስዋእቲ እዩ እወ ንስኻ ትስዋዕ ድሕሪኻ ዘሎ ኣነ እንትኸይድ ወይ ደርጊ ክወስደኒ እዩ ኣብ ገሊኡ ክመውት እየ ወይ ናብዞም ገድሊ ክኸይድ እሞ ካልእ ፖለቲካ የብለይ ኣብዚ ማ ትሕሸኒ ሞተሉ እዩ ወይ ምጥራፍ ድዩ ሞት እዩ ናባዲ ሓዝ ክሊር በትናተይ ዕድመ ግን ደው ኣብ ማእኸልስ የለን ግሬ ኤርያ የለን ካብኡ ከይድና ተጋዲልና ከም ሃገራዊ ፕሮግራምና ህዝቢ እዩ ዝብል ፕሮግራምና ብጣዕሚ ፅሩይ ህዝቢ እዩ ዝብል ክሳብ መወዳእታ እውን ህዝቢ እንተረፈ ኣለና እናበልካ እዩ ምግዳል ኦኬ ግን ንቀደም ንባዕለይ መሪፀ ህዝቢ ትግራይ እንታይ ከም ዝኾኑ እንታይ ከም ዘይኮኑ ካብ መጀመርያ ኣይፈልጦን ንባዕለይ ግን ኣይናይ ምራፅ ይሕኒ ኩልና ኣብ ኮሚና ካብ ገፁ ሒዙስ ንህዝቢ ትግራይ ለወፅ ዝብል
ሓሳብ ቀጣፊ ከምኡ ነው ይነበረ ስርዓቱ ከሽዑ ህዝቢ ሽዑ ነረሎ ዶ ኣብቲ ናይ ፊዳል ስርዓት ኮይና ፀኒሕና ሽዑ ወትሽዑ ዝነበረስ ወዲ ገባር ናይ ገባር ሽግር ይፈልጥ ወዲ ናይቲ ፊዳል ስርዓት ሲቪል ሰርቪስ ዘሎ ናይ ወለዱ ሽግር ይፈልጥ ካብኡ ድማ ንባዕሉ ንውልቁ እታ ንውልቁ ትኸውን ሂወት ክስዕር ክመሃር ዝኽእል ትኮይኑ ይመሃር ናላይ ዝገብረሉ መንገዲ የለኒ በታ ዝዓበኽዋ መንገዲ ዘጥርኽዋ እውን ክትኮን ትኽእል ግሬ ኤርያ ነይሩ እዩ ሕተው ሓትኒ ዘለካ ናይ ትግራይ ፖለቲካ እዩ ፀሓፍተይ እንታይ እንተልኪ ትግራይ ኣይዘር ዊዝ ሚ ኦር ኤግን ወይ ምሳይ ወይ ሸይጣን እዩ ኣብ መንጎ እዚ ኩነታት እዚ ግን ግሬ ኤርያ ኣሎ ዶ የለን እዩ ናተይ ኩናት ኩሉ ይመርሕ ነይሩ ዝውን ኩናት ክተካይድ ፀዊዕካ ግሬ ኤርያ ኮ ይኮነ ተጋጠሙ ኮ እዩ ኩሉ ተፃወተ ኩሉ ተፀውዐ ንዓይ ኮ ተጠሊዖም ሚድያ ወፂኦም ክልተ ብዛዕባ ልቀይ ግዜ ምክንያት ትፈየብልና ነበር እቲ ናይ ደቡብ ኩናት ይመርሑ ኣለዎ ወለው ቴሌቭዥን ፅቡቅ ሓቆም ድዮም ሓሲዮም ነግረኪ መሊሶም ብሚድያ ወፂኦም ክሕግዘኩም እየ ኢሉናስ ቺት ዘበልና እዮ ከዓበሉ ኣነ ንማንም ብለይም ኣይገብርን ፖለቲካና ናብዚ ወሪዱ ኣነ ኣብኡ ኣፍታ ፀባብ እውን ኮንካ ትግበር ሽቶም ትፌለ ምሳይ ይርክብ የብለዎም እቲ መንግስቲ ምሳይ ይርክብ ኣለዎ ዴዋን ጀሚሮ እናረእኹ እዚ እዩ ዝኮን ዘሎ መፍትሒኡ ደቡብ ምባል እዩ እዚ እዩ ዝኮን ዘሎ መፍትሒኡ ሻዕብያ ምውፃእ እዩ እዚ እዩ ዝኮን ዘሎ መወዳእትኡ ድማ ከፍ ፖለቲከኛ ዝበሃሉ ከፍ ክብሉ እዮም ጠረጴዛ ጠጥኡ ክብል ኣለዎ ኣብት ቤት ግዜ ሕዙም ከም እየ ዝኣምን ደቡብ ግንባር መሪሕካ ዶ ሰሚዒ ማለት ሰሚዕካ እንካ ባዕልካ እዚኣ ማለት ሰሚዐዮ ስሕርኦ ነቶም ከምኡ ዝበሉ ሕብረተሰብ ሰሚዕዋ እንዲ ዝሓቶ እዚኣ ክመለሰሉ ይደሊ ኣራ ሕብረተሰብ ተደለየ መለሰሉ ሰብ እዩ ከማይ ስለ ዝብል ትሽግር ኮነ ግረኪ ሕዚ ኣነ ሓንፂነ መራሕ ኮነ ይብሎ ሕዚ ግን ሓሰት ኮነ ሓቂ ኮነ ህዝቢ ተጉዲ ኣነ ካብዚኣ ይትርፍ ማንም ብዛዕባይ ዓገግ ኢሉ ዘትርፎ ይብሉ ኩልና ኢደ ኢደ ኢልካ ኣብዛ ዝሕዚ ዘለና ኩነታት ተቐሚጥና እሞ ኣብ ጥፋኣት ህዝቢ ትግራይ ንስኻ ትመርሖ ነበርካ ሰራዊት ሻዕብያ ኣምሓራይ ካልኦት ናይ ደጋ ሓይልታት ኩላቶም ተሳትፍሉ ኩናት ህዝቢ ትግራይ ዘርኢ ምፅናት ወይ ከዓ ጆኖሳይድ ተፈፂሙሉ ጥፋኣት ኢልካ እዩ ሕጂ ስምዕዋ this is one of the most important thing ሕቶ ጆኖሳይድ እዚ ጆኖሳይድ ዝበሃል ዳርጋ ብዝተደጋጋመ መንገዲ ዝወፅእ ኣብዚያ ግን ናቱ ሓበሬታ ንስማዕ እስኪ እታ ኣርጊመንት ወይ ትምጉት ኣብዚያ ዘላ ነዚያ ሓንቲ ከም ተቐዲ ዘምፀኽዋ ምክንያቱ ኣነ ብዙሕ ግዜ ከምኡ ስለ ዝበልኩ ጥፋት ተፈፂሙ ኣብኡ ምስታካ የጣዕሰካ ኣነ ኣብኡ ተሳተፍ ኩሉ መዳይ ምስሩስ ኣይናስሓን ኮለክ ተኡ ዝገበርክዎ ስለ ዝፈልጦ ኣብ ልዕሊ ትግራይ ዝበፅሐ በደለ የጣዕሰካ ኣብ ልዕሊ ትግራይማ ኣብ ልዕሊ ትግራይ ዘይኮነ እቲ ጦርነት ኣብ ኦሮሞን ተመፀ ይቅበሎ ኣብ ኣምሓራይ ተመፀ ይቅበሎ ኣብ ትግራይ ተመፀ እውን ይቅበሎ ኣብ ትግራይ ስለተቐዳሕኩ ድማ ይቅበሎ ስለፀ ይቅበሎ ኮላፍ ማእኸል ኩናት ኮይና እዚ ኩናት እዚ ኣየድልን ካብ ጥራሕ ኢልካ ኮንካ ክትብላ ትኽእል ማለት እዩ ርእስኻን እሞ ዘይበልካ ጀነራል ተሳቲፍካ ኮ ኢኻ ተዋጊእካ ኮ ኢኻ ህዝቢ ትግራይ ኮ ወጊእካ እዩ ከምኡ እዩ ዝኾን ብትክክለኛ ብቐጥታ ቋንቋ ስ እዩ ስቕ ዘይመበልካ ሕዚ ስኽ ዘይመባለይማ ኢለክኮ ስኽ ኢልካ ገዛኻ ምስ ስኻ ኣሎ ኣብኡ ኮንካ ኮነ ኣብ ትግራይ ኣዲስ ኣበባ ስቕ ይበልኩ ተዚ ትግራይ እንትዕጓር ተሎ ተፈሪድዎ እንዲ ተዓጒሩ እዚ እቶም ብደገ ዝመፁ 27 ዓመት ተፈጠሩ ቂመኛታት ነዚ ዝኾነ ተመክሮ ኣፅኒዖም ተላኢኾም እውን ይመስለኒ ተደለበ ቂም ስለ ዝኾነ ኣብ ትግራይ ዝበፅሐ ጥቕዓት ኣብዚ እውን ክበፅሕ ኣለዎ ኣብዚ ጦርነት ነይሩ ተውዚ ዝነበረ ጦርነት ክልተ ኣካላት ዝፈረድዎ እዮም ንታሪክ ግን ነፅንሓ እዮም ኣብዚ እውን ስኸ ይበልኩን ኣነ ኣብ ትግራይ ናብዚ ምንም ኮ ዝገበርክዎ ነገር የለን ስኽ ግን ይበልኩን ኣብ ገዛ እየ ዝብለክ ኣለኹ ተሳቲፍካ ስኸ ይበልኩን ክብለክ ከለኹ እቶም ይመርሕ እንታይ ድ ይመስለኪ ትግራዋይ ዝመርሖ ኩናት እዩ ነይሩ ኢሉ ዝርዳእ ምዃኑ ሰብ ንዓይ ይገርመኒ እዩ ትግራዋይ መከላከያ ነበረ ካምፕ ኣብኡ ዝኣተወሉ ኣብዚ ዝነበረ ትግራዋይ ናብ ጎረብ ዝኣተወሉ ኣብቲ ኩነታት ንሱ ኣብ ገዙ ስኽ ዝበለ እምበር መፃወዒ ዝኸደ ግን መላጭ ይስሕብ ነይሩ የዋግእ እዩ ነይሩ በቃ ትውግእ ተኻይዱ ክበፅሕ ዘይግብኦ ጉድኣት በፂሑ ካብኡ ብዛዕባ ሕድሕድና ብኡ ዝነበረ በዚ ዝነበረ ብደገ ዲያስፖራ ዝነበረ ሕልመይ ደ ከነግረኪ ወይ ሕልሚ ዲና ነበር ሕልምና እንታይ ዝበሃል ናብ ተግባር ምምፃእ ግን ኣይንኽእልን ናይ ሕዚ ኣጀንዳ ጌራ ኣይወስዶ ብሂወት እንተለኹ ግን ኩሉና ናብ ቅድሚ ኮርት ቀሪብና መከላከያ ዝነበርና ሚድያ ዘለና ምሁራት እንበሃል ፖለቲከኛታት እንበሃል ኣብዚ ውሽጢ እዚ ድማ ኣለና ፍንጣት ሊስት ክንግበር ንኽእል ኣብ ኮርት ቀሪብና ነፃ ኮርት ባዕልና ንገልፀሉ ህዝቢ ትግራይ ዘይኮነስ ህዝቢ ኢትዮጵያ ብምሉእ ዓለም እውን ዝርየሉ ይመፅእ ዶ ይኮነ እዩ ዝብል እሱ ከዓ እቲ መፍትሒ
እምበር ሓደ ትቦ ዝነብር ብሓንቲ ትቦ ጥራሕ ዝሰምዕ ዘይተዓደለ ህዝቢ ገለ በዚ መርሒ ተበለ ተረገመ ምን ተበለ ኣነ ኣይሕዘሉ ካብኡ ንላዕሊ እኮ ጥፋት እኒኦ ካብኡ ንላዕሊ እኮ ቆልዑ እቶም ኣብዚ ጦርነት ዝሃለቁ ቆልዑ እኮ እቶም ህፃውንቲ እቶም ሲቪል ወታደር ክንኮን ኢና ጠበንጃ ክንሕዝ ኢና ጥይት ክወቅዐና እዩ ኣካልና ክጎድል እዩ ክንመውት ኢና ዝብል ሕልሚ እኮ ይነብሮም እሱ ሕልሚ ይነብሮም ነዚኦም መጥፊእካ ሕዚ ሕሳብ ነወራርድ እንተኢልና ብጣዕሚ ደስተኛ ዝኸውን ኣነ ኩላና ኣይንፈራራሕ ኣዲስ ኣበባ ዘለና ኣሜሪካ ዘለና መቐለ ዘለና ፍሉጣት ኢና መፂኢልና ናብ ኮርት ቀሪብና ናብ ማን ኮርት ቀሪብና ንባዕልና ንገልፀሉ እዚ ግን ናይ ሕዚ ኣጀንዳ ኣይኮነን ድኾን ይህሉ እየ ዝብል እቲ ብዛዕባ ዝበሃል እዚ ሰሚዐ በዚ የሰዶ ንምንታይ እንተልክኒ ኣነ በቲ ዝኣመንኩሉ እዩ ዝነበረኒ ሂወት ዘለኒ ሂወት ዝወስዶ ተጋጊየ ብሕጊ ዘጥይቕ እንተኮይኑ ከዓ ብሕጊ እንጠያየቀሉ ስርዓት የድልየና ሓድ ችግር ንስ እውን ኣይንደልዮም ጉጉድና ስለንፈልጥ ኣይንደልዮም ዝኾነ ኮይኑ እዚ ነዚ ካብዚ ንላዕሊ ዝበሃል የለን ኣነ ናብኡ እንትኸይድ ትሪኦ ዘለካ ስስ ቆርበት ተኸዲነ ኣይኮንኩን ከይደ ኣብዚ ምስ ሰባት ይዘራረበ ጆን ተቐቢልካ ፃዊት እወ ክትከዲኻ ንትግራይ እወ ከመይ ኣይ ክኸድ እየ ዝኣመንኩላን ዝኽእላን እትመስለንን ክገብር እየ እታ ዝገብራ ብልፅግና ክተኽርዮም ትኽእል ቲፒኤልኤፍ ክተኽርዮም ትኽእል ሻዕብያ ክተኽርዮም ትኽእል ኣምሓራይ ክተኽርዮም ትኽእል ወላ ህዝቢ እንተስ ኣፃሪዩ እንተስ እንተየፃርየ ክኽርዮ ይኽእል ኣነ ግን ካብ ክልቲአን ዝመርፀን ሕዚ እዛ ናይ ሓረገፅ ቆርበት ተኸዲንካ ምኻድ እያ ከይደ ዝመስለና ክገብር እየ ሓዊ እዩ ሓዊ እዩ ናብቲ ሓዊ እንትኸይድ ኣነ ዝመርሓ ዓዲ የላን ፈልጥ እየ የላ እቲ ናብኡ ዝኸደ ብምሉእ ኣነም ከማይ ዝበለ ዝመርሖ ዝስሕቦ ቆልዓ ዝመርሖ የለን ታዳ ሪኡ ግን ኣብ ከምዚ ዝበለ ኩናት ሪኡ ግን እንታይ ይኸውን ምስክር ግን ይኸውን እዩ ምስክር ኮይኑ ንመንግስቲ ክበሃል ዝግብኦ ደፊሩ ክብል ኣለዎ ኣብኡ ንዘሎ እውን ደፊሩ ክብል ኣለዎ እዚ ግን ተባሃለ ኣይተባሃለ ደው ስለ ዘየበልናዮ ዘተረፍናዮ ሂወት ስለ ዘየለ ኣነ የተረፍ ንስኸ የተረፊ ማንም እየተረፍ ዊኦል ኩላህና ከሲርና ኢና ክንቅበሎ ዘለና ሕዚ ኩላህና ኢደ ኢደ ኢልና ኢደ ኢድካ ኢልና ከሲርና ኢና እቲ ጦርነት ከመይ ትሪኦ እንተትብል ንስልኪ ክኸውን ዘይነበሮ ንምንታይ ጦርነት ሎጂስቲክስ እያ ትግራይ ጥራሕ እያ እንታይ እየጣዕሰኒ እንትብል ኣለካ ናቱ ጦርነት ኣነ እኮ ጦርነት የፈጠርክዎን ክመፀ ይነበሮም ክፍጠር ከሎ ግን ክፍጠር ከሎማ መምርጫ ከዓ ትወስድ እታ ዝመረፅክዋ ኣነ ዘለተኒ ፍርዲ እታ ናይ ባዕለ እያ ካሊኻ ናይ ባዕሉ ፍርዲ ሓፍት ኣዶ ትግራይ ተደፊራ ህፃናት ቆልዑት ሞይቶም ኣብ ቅድሚኻ ንስኻ እናምራሕካ ኣካል ናይቲ ግዝያዊ ምምሕዳር ናይ ሽዑ ነበረ ናይ ብልፅግና ስለ ዝነበርካ ብሻዕብያ ብምሓራይ ብካልኦት ሓይልታት ኣብ በገዛ ዓዶ ንፁሓን ግደፎት ከላሽን ሒዙ በረኻ ዝወፈረ መስዋዕቲ ስለ ዝወፈረ እሱ ግብኡ እዩ ፈፂሙ ብጀግንነት እውን እዩ ተሰዊኡ ብታሪክ እውን ዝዝንቶ እዩ ኮይኑ ግን ምዞም ኩሎም ፀላእቲ እዚኦም ሓቢርካስ ጭካነ ፍቲ ልዕሊ ህዝቢ ክትፍፅም ከመይ ክኢልካ እዩ ንምንታይ ኢኻ ጨኪንካ ፅላእቲ ድኹን ብሎ ኣብ ልዕሊ ህዝቢ ትግራይ ዘለካ መለኻኽተ ብከመይ ኢኻ ትገልፅዎ ብዛዕባ ህዝቢ ትግራይ ዴና ወሲድካ መርሚርካ እውን ኣይትረኽቦን ህዝቢ ዝፀልእ ድዩ ህዝቢ ዝፀልእ ድዩ ህዝቢ ዝፈቱ ዝሓውዝ እየ እንዲድዎ እዚ ሓውዝ ምስ ነደደ ሰባት ኣበይ ነይሮም ኢለካ እንተሆን ኣበይ ነርና ኩላና ህዝቢ ሂወት ዘሎ ማለት እዩ እዞም ኩሎም ፀላእቲ ትብልዮም ዘለኸውን ጦርነት መፂኮ እቲ ጦርነት ኮ እንተመፂኡ እቲ ህዝቢ ዝገበሮ ክገብር እዩ ዝብል ኣነ ነጋር ኮ ኣይደለን ሂወተይ ኣብኡ ዝሓለፈ እዩ ፈሪሓ ነይረ ደለኪ ጦርነት እዩ ክመፅእ ምስ መፀ ድማ ቀልጢፉ ዶ እንተዘይሉ ጉድኣቱ ኣብ መንጎ ህዝቢ ተጎዲኡ ስለዚ ዝኾነ ኮይኑ ፀልማት እንዲጭፍጨፍ ነይሩ ድምፂ ኮኑ ስጋዕ ሓላፍነት ምግዳፍ እውን እኮ ምግላል እውን እኮ ክመፅእ ይኽእል እዩ እንድሕር ኣሚንካ ኣሎ ኮይንካ ዘይፍትሓዊ እዩ ክሳብ መወዳእታ ቀሪብካ ምቅላስ እውን ኣሎ እዩ ንትግራይ ኢለ ይኮንኩን ባይዘወይ ነዞም መንግስቲ እውን ንባዕልኩም እውን ኢኹም ትጠፍኡ ዘለኹም እዩ ናተይ ኣርግለ ማንም ክፈጥር ኣይኮትኩን ኣብዛ ፀባብ ነገር እዚኣ ግን ክልተ ማለት ንበርካ ኣይክድን ኮይንካ ካብኡ ተልካ ዝኽእል ኩሉ ግቡእ ፈፂምካስ ሓሳብ እዩ ኩናት ዝፈትሑ ኢልካስ ኩናት ሓሳብ እዩ ሓሳብ የበጊስዎ ብጣዕሚ ናብ ፅላዓት ነዚ ድምፂ ኮይና ኢና ኮ ዝብል እምነት የብለይ ዲያስፖራ ኮ ድምፂ ይኮነን መሪሕ ፖለቲካ ናይ ፖለቲካ ቀውሲ እዚኣ ኣላ ሓንቲ ስምዕዋ ጠበንጃ እቲ ጠበንጃ ምስ መፀ ድማ ሰበብ ዝመረፆ እዩ ዝኸይድ በታ ዝመረፅክዋ ይኸይደ በታ ዝመረፅክዋ ምስ ከድኩ ብኩናት እያ መፍትሒ ትብል ኢኻ ወሲድካ ሻ ኩናት እያ መሪሕካ እዚኣ ትደጋግም ኣለኹ ጎበዝ ኢኹም ወይ ኣይመራሕኩም በል ወይ መሪሐ እየ መሪሐ ናይ መራሕኩን ኮርት የድልየና ኣይኮይለኪ ኮርት የድልየና ተጋረስቲ ኮርት የድልየና በሉ ኮርት የድልየና ኩላና ተመው ዘለዉ ዘለና ኩላና ደገ ዘለና
حاول ذلك كفنا بنزين زي نفط حاول زوسخنا دمص خوينا أو تقول دم هذه مكرونة نركول لنا هذه دمص خوينا أنا كوزل أمنتي بالله دياسبورا كو دمص يكون بنزين كويس ذلك كفنيرو أو كينات تروحوا زي الهزبي زي مزازون لوجيستكس أو توافر له خيلات تقرأ كوز نبرات الحيدة كويا دمص ما تايو أمبلا خوينو ساين وتدراو ساينس خوينو هزبة دحينو رقدة فوزو هزون تطور مبالغ خلونا له هزون سلا سمعوا يزي هزون تأفيدنا على الأول أنا كو برح خيدنا يعني أنا كو دمتي خون يعني مهارات محور نبالا دجز لنا كو ستيتمنت نوصل يعني هيوت كويد حنا هيوت يد حنا نمو نهز أجندنا هذه نهز تكون أجندة تايا نهز immediate ماد تدحيرو زولجن ساعة كورت نغيد ساعة كورت نغيد زوزي جينس زمنا من حنون قد من يسدنا ما يدانينا هذا قط أنا تقول كل ناقين خيد ناقين خيد دفع ناقين خيد ما كل خلينا نسرح ذلنا يا أهلا ما هذا سيلنا نقدم مفتاح هذا لا إميريت نجر لو أنا مخادون عقيت ناس حزنا نجر كل هذه ثاني عقيت نايزنا نايز بتقراي أوكي طرنت كنت عمز وصلت طرنت بس أقول هذا صح طرنت ريتو يا خيدو سلام سيسفاير توصل تطمبل مجمع إجازة أبيت تاتوخس تطمبل اتكلم DDR ناي security arrangement الله ناي مليسكا هواي program الله ناي هزبي تبيوز ولا هزبي زياريهم اللهم تنيه اللي عمل ساينا نوح فيديو سلوز خونات جن دحين تنيه اللي عمل ساينا let's start a little bit بنزيا الناس معنا نسمعهم دحريو نبتا next جريا زلوهن رينا هو ناس بحري عتمنيو تاريخ زرس تايكوينيو زي بالعزقوس كي مسلو نعشا كي مسلو نزخز بس أما تقول يزلو همو قلبو نوا عدي بلالو قبر أسرات قدم تفلتوا أن تخينكم من البات نزيا ريخو ما نيركم تخونون من مخانهم فلد سوقنا نعلم مجابعات نأفريقيا مجابعات نزيك فتحوا يوم إلنا ترح نصب يكونن اتخينات مس سراوي تجبر قتم يو مس سراوي تجبر قتم مس تقلالا نايترا عامز جبر قتم ثلاثة بقصالنت كايد زلوي كندز وسد جزء يوسد كندز دولي مسوعة النت يحتت تذكروا يا مزيا كندز وسد يوسد كوينات كقصلي تبل زنبرتيا أبزوا نزي انترفيو غير له قبر أسرات نتايبل اسكان اسمع انت مثلا كم سيترا اوزو لمن قلت تزامده خلت نجر اللواني بوليسي ناس من قلتي خلت ين اسوان الوان زباله خلت ين زختنا اساس من قلت بتقراي زلو ما يبقى يتقاون كوني خليو اسوان الوان يو تعطوا خما يا حز تجمرت يكونتن نجمر زي انا حزي ما يبي ساسا يرعي ياتكون بتقراي سيج حصيخا ايو امبر كولا دريو لمسانا زبل حساهم اوان دك 77 نريو عزوا نايمن استراتيجي مخانك بزحنا زر مدفع تخايد باي ذا واي تግራይ بتبيل فلا حلف 30 عام خذ تزر مدفع الى لوغو ولون نياتوي تعصوا الى لوغو ولون خزينا نفلطنا لكس لإيرتراون ل 30 عام تعطيهم ما اسرائيل قال عامه عصوا تجب خدكون غيرهم ما مسنا اوروبا هاغرات دين امريكا هاغرات ب ماني نايمن استراتيجي تايو مفلاطا قداسيو حصيومنا اليوم موصين السودان حصيومنا مويتو نبوز هموت نموت سبنا موت احلفونا بكسلاينا يوم احلفونا حصيومنا تحاكم دايما قد تصريقو بدجنا بولقايت بحر سلام غيرخان غدارفي يخيدو تسل سلازي عصوا ايزي بناي بعدو بوليسي اوميا حنت عصوا خلاي زانا 9 ودقونا عصوا يا ندحر بلناكم زي تقبلوا خوينكم بزو من قدنا تعاصيهم يخم زبليو اتراز غبر من قصاصات عاصينا يلون باس اسمس مرس حصومنا يوم الشؤون حزغه حزون يوم لومي مس منجسي ኢትዮጵያ ተሓቢርካ ምስ ካልኦት ሓለውን ተሓቢርካ ምዕፃው እያ ስለዚ ምዕፃው ማለት ከይለምዕ ዝኻብዚ ምዕፃው ናይ ሻዕብያ ሓደ ፖሊሲ መሰረት እዩ ካልኣይ ከዓ ታዩ ምናልባሽ ምስ ዘይተነገረክ ብሎ ዝደሊ ዕልዋ እዩ ኣብዚ ንኦም ዘይረብሕ መራሕቲ ሃልዩ ተጥፍኡ እዮም ዝደልዩ ፕሮፓጋንዳ ይጅምሩ ድሓር ከዓ ካብ ስልጣን ከባርዎ ይደልዩ ኣነ ናይ 93 ናይ ምብራር ገለመለ ናይ ናትና በይኖ ይኮነን ናይ ኢሳያስ እውን እዩ ነግረካ ኢሳያስ ደጋጊሙ
ناتنا امباسادر او زነበረ ገብረ ዕሉ ወይሉ ሓቲቱ ወይሉ ንመለሱን ሓቲትዎ ትግራውን ፈቲኑ ይመለስ ናይ ከልዕሉ እንቀሳቂሶም እዮም ማለት ትመክሰሲ ኣብ ትግራይ ዲሞክራሲ የለን ገብሩ ዲሞክራቲክ ስለ ዘይኮነ ነልዕሎ ዝብል ምንቅስቃስ ኣብ ናይ ካድሬ ቤት ትምህርቲ ተንቀሳቂሶምሉ ኣብ ትግራይ እውን ስራሕ ፈቲሕና ሓደ ወርሒ ኮለል ዲሞክራሲ የለን ፕሩቭ ክግበር ኣብ ትግራይ ምንቅስቃስ ተገይሩ ኮሚቴ ተመስሪቱ ስለዚ ምዕላው ናውዚ ዘሎ ናቶም ዘይቅበል ናቶም ተሓሳስባ ዘይቅበል ናቶም ዘይምእዘዝ ሓንጎል ምባል እዩ ስለዚ ምሳትና ናይ ውሽጥና ሓይልና ኮይኖም ንኣና ነቱ ዝወፀ ሻዕብያ እውን ኣለዎ እዮም ኣፍቃሪኦም ሻዕብያ ብክልተ ይመቁልና ንመራርሓ ህወሓት ፈተውቲ ሻዕብያን ፀላእቲ ሻዕብያን ኢሎም እዮም ዝመቁልና ኣብ ክልተ እዮም ዝመቁልና ሶ እዚኦም ድህነቶም ብግልፂ ዝነግሩና እዩ ማለት እዩ ከም ስብሓት መለስ ኤንድ ኣዘርስ ፈተውቲ እዮም ዝበሃሉ ያውም ንስብሓት ኣቦና ድሒኑና ካብ ተቐጠርናዮ ድሒኑና እዮም ዝብልዎ ንኣና ከዓ ተወልደ ስየ ኣባይ ኣነ ርገሽ ካልኦት ከም ፀላእቲ ገይሮም ዘቦልና እዮም ስለዚ ከጥፉና ከኣሊና ብዝኾነ ድሓር ሰሞ ይፈፀምዎን ትናትና ፓርቲ ግን ፈፂምዎ እዚ ጉዳይ እዚ ኣሎ ብደንብ ብጭቡጥ ዝፍለጥ ካልኦት ፕሮባብሊ ሕዚ እውን ናይ ታእስሙ ናይ ዘይግለፁ ነገራት ኣለው እዮም ሶም ዝገብርዎ ዝህቅንዎ ግን ትዋና ነገር ምዕፃውን ምዕላውን ናቶም ፖሊሲ ኢኖም ዘይኮነ መንግስቲ ከፍርሱ ምኻድ ዝሕዚ እውን ዝገብርዎ ቀደም ብውልቀ ሰባት እዮም ዝመዝንዎ ነይሮም ሕዚ ከዓ ብፓርቲ ደረጃ እዮም ከጥፍዎ ዝደልዩ ዘለዎ በቃ ጌም ኦቨር ካልእ ኣይኮነን ኣሊናዮ በቃ ንዓና ዝሰማዕ ብኣንሓ ብንደልዮ ሴት ክንገብሮ ኢና ዝብል እዩ ካልእ ቶ ብዙሕ ግዜ ዝግለፅ ኣብ ናቶም ናይ ኢኮኖሚክ ፖሊሲ ዝርርብ ብግልፂ exactly ትሳቶም ዝብልዎ እዩ ዝግምጥል ዘሎ listen to this one ኤርትራ ብዕፅዋ ክትኮን ገይርዋ እዩ ዕፅዋ ኢሎም ለዋግዕ ኣለዉ እሶም ዝሰርሕዎ ሴራ ኣብ ካሊእ እዩ ህግደፍ ወይ ፖሊሲ ይቕይር ወይ ህግደፍ ክቕየር ክኽእል ኣለዎ ናትና ዓቕሚ ድርብት ስለ ዝኾነ ዓቕሚ ዘለዎም ሃገራት ክሕግዙና ብዙሕ ተንቀሳቀስና ኢና ፃዕሪ ጌርና ኢና ገጣሚ ኮይኑ ኣሜሪካ ተወሰነ ሓጊዞምና ሶም እታ ዝብላ ዘሎስ ፕሪቲ ማች እሶም ዝገበርዎ ትግራይ ድሕሪ ቤትና እዮም ኢሎም ዲፋይን ገይሮም ድሕሪ ቤትና ሕዚ ኣነ ይገርመና ሓደ ዝገርሞም ፍቅሪ ክንሰፍን ሻዕብያ ንሃለወስ ሰላም ክንፈጥር ኢና ዝብል ኦፍኮርስ ተተገዲዱ ሰላም ዝመፀሉ ዕፅወ ይገብረን ኣነ ዕፅወ ይገብረን ግን ትናቶም ማይንድ ሴት ናቶም ዝሓስብሉ ኣግባብ ግን ምርዳእ ይመስለኒ ድሕሪ ቤትና እያ ትግራይ ሽኳን ሃገር ክትኸውን ክልል ኮይና እውን ጠንኪራ ክትኸይድ ኣይክእልን እዩ ናቶም ፖሊሲ ኩሉ ግዜ ፃማት እዮም ነዚ ጉዳይ እዚ ምክንያቱም ከም ሓቢርና ንሰርሕ ሓቢርና ነምዕተ ዘይኮነስ ንካልእ ጥፊኦም ሶም ክሕይሉ ክነብሩ እዮም ስጋት እዮም ዝርእይዎ ናይቢ ታሪካዊ ነገራት እውን ይቕሱ እዮም ቤት ትምህርቲ የምህርዎ እዮም እዚ ኣብ ቤት ትምህርትታት ንኣሉላ ፀላእ ገይሮም እዮም ዘቕርብዎም ንኣፄ ዮሃንስ ፀላእ ገይሮም እዮም ስለዚ መቐፀልታ ናቱ እዩ ስለዚ ኣብ ትግራይ ልምዓት ተሃልዩ ኣብ ትግራይ ሓይሊ ተሃልዩ ንኣናስ ኣይረብሐናን ኢሎም ዝደምደምዎ ኩሉ ግዜ ሓይሎም ብምሉእ ኮዩ ሙሉእ ሓይሊ ዓቕሚ ናይ ኤርትራ ኣብ ትግራይ መፂኡ እዚ ኩሉ ጥፍኣት ዘጥፍአ በዘይ ምክንያት ኣይኮነን እዚ ተዘይጥፊናዮ እዚ ከዓ በዚ ተዘይደምሲስናዮ ንሕና ክንለምዕ ክንዓቢ ይኮነ ዝብል ናይ ድንቁር ዝበለ ተሓሳስባ ኣለዎ ናይ ሻዕብያ መንግስቲ ኣነ እዚ ነቲ ህዝቢ ብለይ ኣይገብሮን ንህዝቢ ብለይ ክግበር ዝከኣል ይመስለኒ ህዝቢ ክትነቅፍ ዘለካ ኣይመስለንን ብምንም መንገዲ ህዝቢ እዩ ቦቶ ኣሎ ኩሉ ግዜ ህዝቢ ኣሎ ግን መራሒ ግን ይወስዶ እዩ ናብ ጉጉይ መንገድታት ንህዝቢ ናብ ጉጉይ መንገዲ ይወስዶ እዩ ንህዝቢ ናብ ዝተጋገየ መንገዲ ናብ ጥፍኣት መንገዲ ይምርሖ እዩ ስለዚ ነቲ ህዝቢ ናብ ጥፍኣት መንገዲ ኣምሪሕዎ ኣሎ ምስ ጎረቤቱ ክናኸስ ምስ ሱዳን ክቋኸስ ምስ ጅቡቲ ክበኣስ ምስ የመን ክበኣስ ምሳና እሞ መናበርቲ ዝኾንና ዳርጋ ሓደ ህዝቢ ዝኾንና እውን ክዋጋእ ከጥፍእ ምሕረት ብዘይብሉ መንገዲ ክጠፍእ ምባል ነቲ ናይ ህዝቢ ርክባት ክሕርፍፍ እዩ ክሕርፍፍ ጥራይ ዝኾነስ ክቆርፅ እዩ ሰሪሑ ንሕና በዚ ክንክተል የብልና ነቲ ህዝቢ ዘለና ፖሊሲ ነቶም በቃ ሓቢርና ንለምዕ ሓቢርና ንወፅእ ዝብሉ ሓይልታት ኣብኡ ዘለው ደጊፍናን ሓቂፍና ኢና ክንከድ ዘለና ተስፋ እውን ክንቆርፅ የብልናን ስርዓታት ይፈርሱ እዮም ይጠፍኡ እዮም ናይ ኢሳያስ መንግስቲ እውን ክጠፍእ ስርዓት ከም ስርዓት ክንጠፍእ እዩ ትህም ህዝብን ትኻብን ነብኣይ ዝነብር እዩ ነሽሓት ዓመታት ኣብኡ ዝነበረ እዩ ሕዚ እውን ክነብር እዩ ያውም ካብቲ ዝነበረ ብዝሓሸ ተራኺቡ ክኸይድ ኣሎ ምክንያቱም በበይንካ ክትለምዕ ኣይትኽእልን ደሞ ተፈላለዩካ ክትለምዕ ኣይትኽእልን እዙይ ናይ ድንቁር ዝበለ ተሓሳስባ እዩ ሓንቲ ተሓፂርካ ክትለምዕ ኣይትኽእልን ምስ ጎራቤትካ ተዘይተሳኒኻ ምስ ከባቢኻ ተዘይተሳኒኻ ልምዓት ዝበሃል የሎ ኩሉ ግዜ ብስጋት ኢኻ ኩሉ ግዜ ብጦርነት ዝተሕለፍ ሕሰቦ ካብታ ጦርነት ትጅመርኮ ሰሜን ትግራይ ጠቕላላ ክለምዕ ይኽእልን ዋላ ውግእ ተዘይሃለዎ እውን ናይ ስጋት ቀጠና እዩ ዝኾን እቲ ቀጠና ህዝ ናይ ስጋት እዩ ዝኾን ድሕር ተባኢስካ ድሕር ቅዘይ ፈጠርካ ምስ ጎራቤትካ መን እዩ ኢንቨስተር ክመፅእ መን እዩ ካፍቲ ክቕመጠው እዚ መን እዩ ክልምዕ ስለዚ እዚ ስጋታት እዚ ብዘብል ክንኸድ ኣለና እሶም ግን ኣብ ቋሚ ስጋት ክንነብር ኣብ ቋሚ ግጭት ክንነብር ከይንለምዕ ግን ወሲኖም ና ሻዕብያን ጉጅለ ሻዕብያ እዚኣ ተኣስሙ ስለዚ ስለ ዘሎ እስካብ ዘሎ ሰላም ክንረክብ ኢና ፍትሒ ክንረክብ ኢና ኢልካ ናይ ሓይሊ ሚዛን ቀይርካ ይከኣል እዩ ንእሽተይ ናይ ሓይሊ ሚዛን ቀይርካ ይከኣል እዩ ኣብኡ ዘለዉ ነገራት ጌርካ ክከኣል እዩ ግን ብሰናይ ድሌት ሻዕብያ ግን ሰላም ክመፅእ ኣይኽእልን ክዘርግ ሓይሊ ከይሉ ንነግረካ ብግልፂ ኢሳያስ ዝበሎ እየ ዝዛረብ ዘለኹ ሕዚ ንምንታይ ኢኹም ፋብሪካታት ተክለሎም ኣብ ዓዲግራት ንምንታይ ንመድሓኒት ፋብሪካ ተኺልኩም ኣብ ዓድዋ ቴክስታይል ንምንታይ ፈሪኩም ንኣና ኮኢኹም ነቲ ህዝብና ክትስሕቡ ምእንታን ከምዚ ይገብሩ ኣለዉ ንኣና ክተስንፉ ኢኹም የግዳስ ኣብ መቐለ ስፋልቲ ዘይሰርሑ
حمد زخونه من قدس مول زي تسكرحو كاب نمسانا توارادرو زبل تزاريو يو او سنك ولينا حمد ገንዘብ ሰጥረኻና መስዋዕት ቀየር እዩ ቀደም ሃፍቲ ተዋልን ቀደም ዓመ ተጥሪ እሱ ይቱ መልሱ ግን ክሻብ እንደዚኦም ዝሪእዎ ማለት እዩ ኢንተለጀንስ ተሓሳቦም ሲ ኣብዚ ኣምሳና እዩ ዝነብር ከይድንቀሳቀስ ከይድለምዕ ከይድ ዝሓስብ መንግስቲ እዩ او መንግስቲ ኮይነን ፓርቲ እዩ ስለዚ ከምዚ ዝበለ እዩ ሞ እዚ ሰጊርና ነዚ ሰጊርና ክንርኢ ኣለና ዝብለና ነዚ ሰጊርና ምስ ህዝቢ ርክብ ምስ ተመኡ ዘለውን ዲሞክራሲ ንፍትሒ ዝቃለሱ ርክብ ምፍጣር ህግደፍ ወይ ፖሊሲ ይቀይር ወይ ህግደፍ ክቅየር ክኽእል ኣለዎ ناتنا عاوم درس لزخنا عاوم زلهم هاجرات حجزنا بزح تنقصنا هنا صار غيرنا هنا قطعم كوينو أمريكا توسنا حجزونا كل نجار تودي تتحاز تحقق إرتراوي هاجرين تبلكا هجدا فبا نايز نبانا يفنش أبان دابلو بجزاء هاجر كاخي تحبن بجزاء تاريخ كاخي تماقوت بجزاء سراويت كاخي تقرع نحد حد كامت أممان كتقدل بركيق سرحلو الصنحو اكي وديت مسقوم تقبيرولو استوعل من ينقزاء وغنو سراويت إيرتراي كبر زبل من ينقزاء هزبو ازدون قرو هزب زبل من ينقزاء الديتاتو قمديس كالا زبل من ينقزاء تاريخو ميلزوغواني من ينقزاء هاقرو بوق حد كتندد تقرايت سعر زبل من ينقزاء سراويتو بجينوسايد زخصص بزيكا قلت مالليت بزيكا حتلا مالليت بزيكا زقاق مالليت شربلوا مودة تازيان رينا it's very very important تجسموها نفتحتهم سلات الحساسو حتلاتي ودي له عم ودي أتاجي من الوقت خمسة عن صوت جي أبزي أترد بلت conversation يا قتلو please like جبرو support جبرو let's go أذن مركا على الحزب تجري تبي أول بوسين مركو أخواني خمسة حزب تجري استقول أستود أكل اللي حسن جونسايد تفزيمه على تجري مو من الوقت أبز قد دايزي تفعاتي تفزيمه قلت أذن برنا تجري من خبرت سحر ما بقندي حتى تسخنوا أكلات له كفتم حتى تخونوا زقبهم نايتي بأمان بسي نمبر 1 بتن كنولي بلنا سلازي خاب أتم حد أكل سلازي نركا يقري تختول أكل تولو أكل وي هزبن كلكا أمود أعدل كبكاي وي ون كتبلو زقبا كان نجرن تليون بزقات عنه الكاخ تحلف أعدل كبكا سبوي عاوزنا يتقراي نجر وجنوسايد زول أجندا له زوم إيش أرز بحال دوكيمنتات ولا نيرو أمريكا وقالوا فيهم لا كمان يهم نقدر ورم ذاته اليوم عندنا وسلا فلتر وهذه خلوا زي النجر وقت أنا فتحت زي قاعد يخل أجندا كنت حاوشنا جنوسايد international crime هذا جنوسايد كنا نسمعهم كده سوري ذا فيديو كالسف صراحة سلازخونت يا تا نتحق كون سلاز دلخو يكون كون لكن نزيع سيجمنت زيادة كوريسون سلاز شرحوايا عاد مسيهم كانت على جنوسايد يخل ور كرايم يخل سنتاتي بون كوي بون كون حاوسلنا تزغن كفرار جنا أيو يردني قال لكو جنوسايد قال لكو جنوسايد قال لكو خالد يزريتو نزيد كم هو أجندا إلى نحاوسلنا زين سموا أيوة سنتاتي مالتي سموا حلوة مف international فورم اتحاف international هنا تعتبرها يزبلان أنا بقولكوا أيوالكوا مو نايت ولا نايت جاي نايت جاي بداي أجندا أنت حاوسنا بب بوتو خلنا بب منا موي أنا موي هذه تسعة خلني موي اسمعي هم أنت زيكي خلوني يوم تفرحات ولا تغني هنتينكي كم كرة عايزك أنا صاير لكتير خد قبل تعرف دكتور اسمه يا شكله كله أو دلوا فيه كله أبسط هذا الورا سودما زعل ستة يستدل أنا شكلي هو تقول جاله لا كاوي وزاي politics بحاله diplomacy بحاله crime بحاله ناي lawyer سرحله ناي politician سرحله unfortunately تجارب الأحد يلنا حراي يلنا خلوا أجندة خنا حوسينا أجندة أنت حوسنا أفتح contribute نقبر حدا أفتح حبار أجندة ما هذه أفتح المحواي دم تمسنا نسمع لنا هذونا حاولوا أنا أدمي حاول له من قد تبدل تبدل كأخا مو بس نحول لك خطب لك كلا لك تبدل تحول له وتنزل سلازي تبدل بخانو نجار يدل مو يريد حتى أكل لك جنرال يريد حتى تدل أكل هزق ولا يلا ناي راتع حاجة أنا بمأسي أنا بحسابي ماشي حساب في زمنني أنا حساب هو شيء حساب غير منني في الرجع يجي ماشي في الرجع ودينا قوي كاز في الرجع وفي أورس اللي جحد مسكليه ربي له حلال قطر حدا نخورات ولدي عدتها تقرأي خم عجز دلي ما عدا يسكوا هون كيهون بقو بذكاء عمي بالليل نشتي توصل على الليلة أتخبر تدواي
ناتخو ولادي عزيها الله سقتيلو دخا خوين خعابيخي بعال جزخي مش درجي تواجئو تسويو دقخي دختامات غير خعابيخي بتم صفف في الخلعو خيوم دقخي خعا أب إتي إرترا تواجئهم مويتم نسم زحدو قلخ ولاد خير خعا صفف في الخدق دق خعابيخي دق خعا حزي تواجئهم تسويهم سنكلات خوينه نسم عد لقاتيموهم زولد خعا نادقخي دقم سالساي أب يدخلوا عشلات يدخلوا يموتوا حترت مجوزل كم أخوينا ممكن لقدميت مس حزن كده الشاقر يوم الله عدو تقرأي أنا زفلت قبري بقرش الخفال مبر قبري سبي خفالي عدو تقرأي قن عد مالك أخي زانت ألمكي ناي كوينات قبري تخفلي فترت إحي يزي خان من تحوين حاجة عدو تقرأي بمخنيات دك إذا قبروا للخو قبرسي يأكل دو نكوينات دي قال كيدان أتي كتبلغ تقل لك قال أي زتو سوء له في الرياتيك انتاي كوين امبار زين ريو زلنا أب كبابينا أب قربيتنا زكايت زلو قداي بقد تادب ما مسانات الوا زلو سلوزخوني زقبر لكم زلو الزنا قرات زين مفراردن مسرارفن مباسن مكعبن كنتو كمال زي كنا انتاي لكم مجمريا كنمهارو لنا تاريخ يزي إذا كبابينا حج زقبر زلو حج استقبر كنتاتيو كابز تماهيرنا نحنا انت عين السبات كنكون نغل انت عين زيقاتات كنكون نغل أب هاجرنا يقول أب كبابينا انتاي تراكن تعود نغل نصبغون نسناين نبر نبعسن نعقرقرن مسارح خي نخون نهابتن عبيت نقطبا نلمعات نمعبالة داكن حسب على نمبر أب صبيبنا تعاتينا زي كون حلمتات كنساسي هزبن رفح هاجراتن بعسن سألن كين زر كنتن على نابلكو بليز لايك جبور سبورت جبور الشانل بمولو تدليكم أبت براخ الشو الله تكم تا انترفيو كتريوات غلو بزترفه ازياك بلوكم يدلي كموترو ناتكم سبورت ترسعوا نابلكو نايلو معرستي أبزخن ودينا أبكال اسرح كساب من راغب صوت بغي من لكم مزياق قد فكم حرهي داري من هموك البنوة عدي عدي يلالو زقع فلا دمي حرهي لاي بينا يسوع حسن الله أبزاري منا تورارسن الله يتنوس كل سينا حسن الله وغل الله تقل الله أبغى الله مسألة